ሰላም፣ ከመይ ትኾኑ ክቡራት ተኸታተልቲ ዩቱብ ቻነልና? ናይ ዩቱብ ቻነልና እንኳዕ ብሰላም መጻኹም። ካብ ሎማዓንቲ ጀሚርና ዝተፈላለዩ ጠቐምቲ ሓበሬታታትን ቪድዮታትን ክንለቅ ጀሚርና ኣለና። ኣብ ናይ ሎማዓንቲ መደብና ድማ ከመይ ጌርና ትኽክለኛ ዝኾነ ናይ ዩቱብ ቻነል ክሪኤት ንገብር ወይ ድማ ንፈጥር ዝብል ክንርኢ ኢና። ናይ ዩቱብ ቻነል ክሪኤት ንምግባር ጂሜይል ኣካውንት ወሳኒ እዩ። ስለዚ ጂሜይል ኣካውንት እውን ከመይ ጌርካ ክሪኤት ከም ዝግበር ክንርኢ ኢና። እንድሕሪ ጂሜይል ኣካውንት ዘይብልኩም ተሃሊኩም እውን ብኡ ተጠቒምኩም ናይ ዩቱብ ቻነል ክሪኤት ክትገብሩ ትኽእሉ ኢኹም ማለት እዩ። ስለዚ መጀመርያ ንሪኦ ከመይ ጌርካ ጂሜይል ኣካውንት ክሪኤት ጌርካ ዩቱብ ቻነል ክሪኤት ትገብር ዝብል ኢና ክንርኢ ማለት እዩ። ስለዚ ኣብ ትጥቀምሉ ብራውዘር youtube.com ኢልና ኢንተር ክንብል ኢና። ሞባይል ተጠቀምቲ ተሊኹም እውን ኣብ ሞባይል ጉግል ክሮም ኣቲኹም youtube.com ኢልኩም ትኣትዉ እሞ የማናይ ኩርናዕ ዘለዋ ሰለስተ ነጥቢ ብምንካእ ዴስክቶፕ ሳይት ዝብል መማረፂ እንትመፀልኩም ኣብኣ ጠዊቕኩም እውን ከም ናይ ኮምፒውተር መልክዕ ከመይ ዓይነት ኣካይዳ ክንከይድ ከም ዝግባእ ክትከታተሉ ትኽእሉ ኢኹም ማለት እዩ። ሕዚ ግን ኣብ ብራውዘርና ኸይድና youtube.com ኢልና ኢንተር ንብላ ማለት እዩ። ካብኡ ሳይን ኢን ትብል ዘላ ምልክት በዚ እኒሃ ንዓ ንጥውዓ ማለት እዩ። ካብኡ ቀፂልና to continue to YouTube ኢሜይልኩም ኣእትዉ ይብል ኣሎ። እንድሕር ጂሜይል ሃሊኩም ተእትዉ፣ እንድሕር ዘይብልኩም ግን ክሪኤት ኣካውንት ትብል እኒሃ እዚኣ ጠዊቕካ ኣብኡ for my personalize ትብሎ። ዘን ፈርስት ኔም ኣእቱ ይብለካ፣ ናይቲ ጉግል ኣካውንትካ ዝኸውን ዘሎ ፈርስት ኔም እና ላስት ኔም ተእቱ ኣለካ ማለት እዩ። ካብኣ ኔክስት ትብላ። ካብኡ በርዝደይ ወይ ድማ ዝተወለድካሉ ዕለት ዓመተ ምህረትና ወርሒ ተእቱ ኣለካ። ጀንደር እውን ተእቱ። ኔክስት ትብላ። ካብኡ እታ ትደልያ ኢሜይል ኣድረስ እትዋ ይብለካ። እታ ዝደለኻያ ጂሜይል ምስ ኣእተኻ ኔክስት ትብላ ማለት እዩ። ኣብዚ ግን እታ ጂሜይል እንድሕር ኣጋጣሚ ተታሒዛ ጸኒሓ ወይ ድማ ቅድሚኡ ካሊእ ስም እንድሕር ተጠቒሙላ ኮይኑ ካልኣይ ምድጋም ስለ ዘይከኣል ካሊእ መማረፅታት ክበካ እዩ ማለት እዩ። ስለዚ ካብቶም ዘለዉ መማረፅታት ወይ ሓደ ወሲድካ ትጥቀም ወይ ድማ ናይ ባዕልኻ ናብታ ዝነበረትካ ሽም ዝኾነ ቁፅሪ ወይ ዝኾነ ሌተር ወሲድካ ክትቅፅል ትኽእል ኢኻ ማለት እዩ። ረእይዋ ሕጂ ተታሒዘ እያ ይብለኒ ኣሎ። ሽሻይ ከበደ 1@gmail.com ኢለዮ ተታሒዘ እያ ኢልኒ። ስለዚ 2024@gmail.com ተኢለያ ኸ ስለዚ ኣይተተሓዘትን ማለት እዩ፣ ኣሕሊፍና ኣሎ ማለት እዩ። ካብኡ ፓስዋርድኻ ኣእቱ ይብለካ ኣሎ። ፓስዋርድኻ ድማ ሌተር፣ ናምበር እና ሲምቦል ዘለዎ ተዝኸውን ይምረፅ። ስትሮንግ ፓስዋርድ ክኸውን ኣለዎ ማለት እዩ። ካብኡ ኣብዚ ሪከቨር ኢሜይል ኣእቱ ይብለካ ኣሎ። ሪከቨር ኢሜይል ማለት ጂሜይልካ ብዝኾነ ምኽንያት እንድሕር ፓስዋርዱ ረሲዕካዮ ንዓኣ ንምምላስ ትጥቀመሉ ካሊእ ኢሜይል ማለት እዩ። እንድሕር ካሊእ ኢሜይል ሃሊካ ተእቱ፣ እንድሕር ዘይብልካ ግን ስኪፕ ኢልካ ምቕፃል ትኽእል ኢኻ ማለት እዩ። ኔክስት ትብላ። ካብኡ ኣብዚ እኒሀ ክተንብብዎ ተደሊኹም ተንብብዎ ትኽእሉ ኢኹም። ኣይ ኣግሪ ኢልካ ግን ትቕፅል ማለት እዩ። ስለዚ ሕዚ ጂሜይል ክሪኤት ጌርና ወዲእና ኣለና። ዝቐርየና ዩቱብ ቻነል ክሪኤት ምግባር እዩ ማለት እዩ። ዩቱብ ቻነል ንምኽፋት ድማ ኣብዛ ናይ ፕሮፋይልኩም ምልክት ትጥውቑ እሞ ክሪኤት ኤ ቻነል ትብል እኒሃ፣ ኣብኣ ክሊክ ንገብር። ካብኡ ሽም ናይ ቻነልካ ኔም እዩ ዝብለኒ እኒሀ። ንኣብነት በዚ ቅድሚ ሕዚ ዝጥቀመሉ ዝነበርኩ ሲስኮ ኢንፎቴክ ዝብል ናይ ዩቱብ ቻነል ነይርኒ። በቲ ሽም ንሱ ክሪኤት ገብሮ ንኣብነት። ካብኡ ሃንድል ዝብል እኒሀ ካልኣይ መማረፂ። ሃንድል ማለት ዩዘር ኔም ወይ ድማ ዩኒክ ኔም ዝኾነ ናይታ ቻነልካ ማለት እዩ። ማን ሰብ ክደግሞ ዘይኽእል ናይታ ቻነልካ መፍለዪ ሽም ማለት እዩ ሃንድል። ስለዚ ንሱ እውን ወሳኒ ነገር እዩ። ንኣብነት ሲስኮ ተዝብሎ ሕዚ ሲስኮ ተታሒዙ እዩ ክብለኒ እዩ። ካብኡ ሲስኮ ኢንፎቴክ ግን ራይት ገይረለይ ኣሎ፣ ኣይተተሓዘን እዩ ማለት እዩ። ካብኡ ብተወሳኺ ድማ ኣፕሎድ ፒክቸር ዝብል እኒሀ፣ ናይ ቻነልካ ፎቶ እውን ተእቱ ትኽእል ኢኻ ማለት እዩ። ኮንቲኒ ንብሎ። ስለዚ እዚ ይመስል መጀመርያ ግዜ ዩቱብ ቻነል ከፊትኩም ትርእዩ ዘለኹም ማለት እዩ። እዚ ቻነል ክሪኤት ጌርና ኣለና፣ ግን ብዙሕ ነገራት ይተርፈና እዩ። ብዙሕ ሴቲንጋት ክነስተኻኽሎም ዝግባኡ ነገራት ኣለዉ። ኣብኡ ምግባር ድማ ናብ ምንታይ ንኸይድ? ኣብታ ሎጎኹም ጠዊቕኩም ዩቱብ ስቱዲዮ ንኣቱ ማለት እዩ። እቶም ኣብዚ ዘለዉ ነጥብታት ኩሎም ብዝተወሰነ መልክዕ ንምርኣይ ክንምክር ኢና። ሕዚ ሓደ ዳሽቦርድ ዝብል እኒሀ። ዳሽቦርድ ማለት ሓፈሻዊ ናይ ቻነልካ ኣናላቲክስ ትሪእየሉ እዩ። ክንደይ ዝኣክል ሳብስክራይበር ኣለካ፣ ክንደይ ዝኣክል ዎች ታይም ወይ ድማ ሃወር ተራእዩልካ ኣሎ ዝብሉ ነገራት ዘርኢ። ንኣብነት ሕዚ ክሪኤት ዝተገበረ ስለ ዝኾነ ከረንት ሳብስክራይበርስ 0፣ ዎች ሃወር እውን 0 ይብለና ኣብዚ ማለት እዩ። ካብኡ ቀፂልና ኮንተንት ዝብል እንትንርኢ እንተለና ድማ ኮንተንት ናይ ሕድሕድ ቪድዮ ክንደይ ዝኣክል ላይክ፣ ክንደይ ዝኣክል ዲስላይክ፣ ክንደይ ዝኣክል ቪዚቢሊቲ፣ ክንደይ ዝኣክል ኮሜንት ከም ዝረኸቡ ንሪኦሉ እዩ ማለት እዩ። ኣናሊቲክስ ድማ ናይቲ ቻነል ክንደይ ዝኣክል ቪው፣ ክንደይ ዝኣክል ሃወር፣ ክንደይ ዝኣክል ሳብስክራይበር ኣለዎ ዝብል ኮይኑ፣ ግን ብዝተፈላለየ መልክዕ ንሪኦ። ኣብ ናይ ዝሓለፈ ወርሒ ጥራሕ ይሃልኻ፣ ናይ ዝሓለፈ ሰለስተ ወርሒ፣ ናይ ዝሓለፈ ዓመት ወይ ድማ ናይ ቻነልካ ክሪኤት ካብ ዝግበር ክሳዕ ሕዚ ዘሎ ቶታል ዝረኸብካዮ ቪው፣ ሳብስክራይብ እና ላይክ ዲስላይክ ክኸውን ይኽእል እዩ። ኮመንትታት ትሪኦሉ ተኾይኑ ድማ ኣናሊቲክስ ይብል። ብጣዕሚ ብዙሕ ሰቲንጋት ኣለዎ፣ ብዙሕ ነገር ከርእየካ ዝኽእል እዩ። ኣበየናይ ሃገር ቪድዮታትኩም ብበዝሒ ከም ዝረአ እውን ይሪኦሉ ኢኻ። ካብኡ ኮመንት ዝብል ኣሎ። ሕጂ ኣይመፅን፣ ምክንያቱ ምንም ዓይነት ቪድዮ ኣይተለቐቐን። ካብኡ ቅፅል እውን ሳብታይትል፣ ኮፒራይት ገለ ዝብሉ ኣለዉ። ናይ ኮፒራይት ስትራይክ ወይ ድማ ናይ ኮፒራይት ጥሕሰት እንድሕር ፈፂምኩም ኖቲፋይ ትግበረሉ ቦታ እዩ። ሳብታይትል ዝብል ያው ምንም ሳብታይትል ብዙሕ ንሕና ስለ ዘይነእትወሉ ኣገዳሲ ኣይኮነን ንኣና። ካብኡ ኣብዛ ኢርን ትብል ምስ ኣተና ድማ ኣብዚ ዝተወሰኑ ነገራት ኣለዉ ክነስተኻኽሎም ዝግባእ። ኣብዚ ክንደይ ዝኣክል ሳብስክራይብ ከም ዘድልየካ፣ ክንደይ ዝኣክል ኣማሊእኻ ኣለኻ፣ ክንደይ ዝኣክል ዎች ሃወር የድልየካ፣ ክንደይ ኣማሊእኻ ዝብል ነገራት ትሪኦሉ እውን እዩ። ካብኡ ግን እታ ወሳኒት ነገር ኣነ ኣብዚ ክነስተኻኽላ ዝደልያ ነገር ግን ቱ ስቴፕ ቨሪፊኬሽን ማለት እዩ። ቱ ስቴፕ ቨሪፊኬሽን ማለት ኣካውንትኻ ሎጊን ክትገብር ከለኻ ብክልተ ስቴፕ ቨሪፋይ ተገይርካ ንክትኣቱ ትገብር ሴቲንግ እዩ እዚ። እዚ ድማ እንታይ ይጠቕመካ? ምናልባት ሓደ ሓደ ካሊእ ሰባት በቲ ናትካ ኣካውንት ክኣትዉ ክምክሩ ከለዉ ናብ ስልክኻ ሜሴጅ ንክመፀካ ወይ ድማ ኖቲፋይ ንክትግበር ይጠቅም ማለት እዩ። ስለዚ ንሳ ተርን ኦን ክንገብራ ኣለና። ተርን ኦን ትብል ነክእ፣ ካብኡ ኮንቲኒው ንብላ። ካብኡ ፓስወርድ ትብል ኣለና፣ ፓስወርድ ናይ ጂሜይልካ ተእቱ። ካብኡ እታ ስልኪ ቁፅሪ ኣእቲኻ ቴክስት ሜሴጅ ብዝብል እኒሆ ቴክስት ትገብራ ትኽእል ኢኻ። ብኮል እንድሕር ደሊኻ እውን ብኮል፣ ካብኡ እታ ቴክስት ተለኣኸትልካ ኣቲኻ ኔክስት ትብላ ማለት እዩ። ኢት ወርክድ ይብል ኣሎ። ካብኡ ተርን ኦን ትብላ። ስለዚ እዚ ቱ ስቴፕ ቨሪፊኬሽን ማርክ ገይርዋ ኣሎ ወይ ድማ ራይት ገይርዋ ኣሎ። ንሳ እውን ኢነብል ጌርካያ ኣለኻ ማለት እዩ። ናብ ከስተማይዜሽን ዝብል ተኸይድና ድማ ዝተፈላለዩ ናይቲ ቻነልና ሴቲንጋት ነስተኻኽለሉ ሓደ ቦታ እንታይ እዩ? ካስተማይዜሽን። ኣብዚ ሕዚ እንታይ ነስተኻኽለሉ ኣለና? ባነር ኢሜጅ ዝብል እኒሄ። ባነር ኢሜጅ ማለት ከቨር ፎቶ ወይ ድማ ንብሎ ፌስቡክ ኣሎ፣ ከምኡ ማለት ነው። ብጣዕሚ ወሳኒ እዩ። ነዚ እውን ትኽክለኛ ፅቡቕ ዝኾነ ፎቶ ተተዳልው ይምረፅ ማለት እዩ። ካብኡ ቀፂሉ እውን እንታይ ዝብል ኣሎ? ቪድዮ ዋተርማርክ ዝብል ኣሎ። ቪድዮ ዋተርማርክ ማለት ኣብ ዩቱብ ቪድዮታትኩም ክረአ ከሎ ካብ መጀመርያ ክሳብ መጨረሻ ኣብቲ ቪድዮኻ እትረአ ንእሽተይ ሎጎ ኣላ። እታ ሎጎ ንሳ ኣድ ምግባር ማለት እዩ። ዘዳለኹሞ ሎጎ ተልዩ ክትገብርዎ ትኽእሉ ኢኹም፣ ወይ ድማ ብዙሕ ሰብ እውን እንታይ ይጥቀም? ናይ ሳብስክራይብ ምልክት ይጥቀም። ምክንያቱ ኣብኣ ሆቨር ክትገብራ ከለኻ ሳብስክራይብ ናይ መግበሪ ሊንክ ስለ ትበካ ማለት እዩ። ናይ ሳብስክራይብ ምልክት እውን ይጥቀም እዩ። መረፅኩሞ ክትጥቀሙ ትኽእሉ ኢኹም። ካብኡ ናብ ቤዚክ ኢንፎ ተኣቲና መጀመርያ ኔም ኣላ፣ ሃንድል ኣሎ። እዚኣቶም ርኢናዮም ኢና፣ ዩዘር ኔም ናይ ኔም እዮም። ካብኡ ዲስክሪፕሽን ናይ ቻነልካ፣ ናይ ቻነልካ ዲስክሪፕሽን ወሳኒ እዩ። እቲ ቻነልካ ብዛዕባ እንታይ እንታይ ሓበሬታ፣ እንታይ እንታይ ዓይነት ኮንተንት ከም ዝህብ፣ እንታይ እንታይ ዓይነት ቪድዮ ከም ትሰርሕ ንስኻ ትገልጸሉ ቦታ እዩ። ስለዚ ወሳኒ እዩ። ካብኡ ኣብዚ ድማ ሊንክ ዝብል ኣሎ፣ ናይ ፌስቡክ ሊንክ እንድሕር ናይ ሊእካ፣ ናይ ቴሌግራም፣ ናይ ቲክቶክ፣ ናይ ኢንስታግራም፣ ናይ ዝተፈላለዩ ሶሻል ሚድያ ሊንክታት ኮኔክት ትገብረሉ ወይ ድማ ተተሓሕዘሉ እዩ። ካብኡ ድማ እንታይ ኣሎ? ሰባት ብምንታይ ኮንታክት ክገብሩኻ ከም ትደሊ ድማ ኢሜይልካ ተእቱ ማለት እዩ። ኣብዚ ኣክቲቪቲ ካብኣ ፓብሊሽ ትብላ እዚኣ ወይ ድማ ሴቭ ማለት እዩ። ካብኡ ቀፂልና ሴቲንግ ኣብ ዝብል ኣቲና ወሰንቲ ዝኾኑ ምቅይያራት ክንገብር ኢና። እዚ US ዶላር ዝብል ኣሎ። ድሓር ቻነልካ ሞኔታይዝድ ምስ ኮነ ብምንታይ ዓይነት ከረንሲ እዩ ክቆፅር ትደልዮ ዝብል እዩ። ያው ባይ ዲፎልት US ዶላር ኣላ፣ ክትሓልፎ ትኽእል ኢኻ ከም ዘለዎ። ክትቕይሮ ተደሊኻ እውን ምቕያር ይከኣል እዩ። ካብኡ ግን ኣብ ቻነል ኣቲና ግን ወሰንቲ ዝኾኑ ነገራት ክንቅይር ኢና። ሓደ ካንትሪ ኦፍ ሬዚደንስ ዝብል እኒሆ። እዚ ናይ ዩቱብ ኣፍልጦ ዝሃበን ሃገራት ኣለዋ። ንኣብነት ኢትዮጵያ ያው ኣይትካተትን። ስለዚ ዩቱብ ፓርትነርሺፕ ፕሮግራም ዝበሃል ኣሎ። ኣብኡ ኣፍልጦ ዝሃበን ሃገራት ኢኻ ክትጥቀም ትኽእል። ኣብዚ ሃለኻ ሃለኻ ሃገር ካሊእ ሃገር እውን ኣብዚ ተኣቲኻ ምንም ፀገም የብሉን። ናይ UK፣ USA ብቻ ዩቱብ ፓርትነር ፕሮግራም ኣባል ዝኾነት ሃገር ክትመርፅ ኣለካ። ንኣብነት ግን ናይ ጎረቤት ሃገርና ዝኾነት ኬንያ ንኣብነት ተእቲናዮ ግን ይሰርሕ እዩ። ኬንያ ኣባል ናይ ትካል እያ ማለት እዩ። ከም ትሪእዎ ኣለኹም ኢትዮጵያ የላን ኣብዚ፣ ኬንያ ክብሎ እየ ንኣብነት ማለት እዩ። ካብኡ ኪወርድስ እኒአ። ኪወርድ ማለት ድማ ቻነልካ ሰርች ዝግበረሎም ቃላት ማለት እዩ። ንኣብነት ናይ ቴክኖሎጂ ስለ ዝኾነ ናተይ ቴክኖሎጂ፣ ቱቶሪያል፣ ኢንፎርሜሽን፣ ኮምፒውተር፣ ሞባይል ዝብሉ ነገራት የእትየ ሴቭ ይብሎ ማለት እዩ። ካብኡ ግን ኣድቫንስድ ሴቲንግ ኣቲና እውን ዝተወሰኑ ዝቀያየሩ ሴቲንጋት ኣለዉ። ሓደ እንታይ እዩ ዝብል? ኦዲየንስ ዝብል እኒኦ። እዚ "Do you want to set your channel as made for kids?" ዝብል እኒኦ። ኣብዚ ብጣዕሚ ወሳኒ ዝኾነ ነገር እዩ። ካብኡ ዘለውና መማረፅታት ድማ Yes, set this channel as made for kids, allows upload content that made for kids, no እና I want review for all video ዝብል ኣሎ። ስለዚ ኣብዚኣ እንታይ ንብላ እያ ትምረፅ? No ንብላ እያ ትምረፅ ማለት እዩ። ስለዚ ሕዚ ናብታ ብጣዕሚ ወሳኒ ዝኾነት ናይ ሞኔታይዜሽን ሴቲንግ ነስተኻኽለና ስቴፕ በፂሕና ኣለና ማለት እዩ። እዛ ስቴፕ እዚኣ እንድሕር ዘየስተኻኺልካያ ዩቱብ ቻነል ምኽፋትካ ምንም ትርጉም የብሉን ማለት እዩ። ስለዚ ንሳ እንታይ ትኸውን ኣላ? ናብዛ ፊቸር ኤሊጂቢሊቲ ትብል ንኸይድ እሞ ኣብዚኣ እኒሄዋ ሰለስተ ስቴፓት፣ ሰለስቲአን ኢነብል ክብላ ኣለወን ማለት እዩ። ሰለስቲአን እዚኣተን ኢነብል ተዘይኢለን ዩቱብ ሞኔታይዝ ክገብረካ ኣይኽእልን ወይ ድማ ገንዘብ ክትሰርሕ ኣይትኽእልን ማለት እዩ። ከመይ ጌርና ኢነብል ንገብረን? እዚአን ኢነብል ብምግባርና ኸ እንታይ እንታይ ጥቕምታት ኣብ ሕድሕድ ስቴፕ ንረክብ ዝብል እውን ክንሪኦ ማለት እዩ። እታ ናይ መጀመርያ ትኸውን ዘላ ስታንዳርድ ፊቸርስ ትብል፣ ንሳ ባይ ዲፎልት ተስተኻኺላ ስለ ዘላ ንሰግራ። ንሳ ኢነብል ብምዃና ኣፕሎድ ቪድዮ ክትገብር ትኽእል ኢኻ፣ ፕሌይሊስት ክሪኤት ክትገብር ትኽእል ኢኻ ዝብሉ ነገራት ኣለዉ። ንሳቶም ባይ ዲፎልት በዚ ሕዚ ዘስተኻኸልናዮ መሰረት ተስተኻኺሉ ዝፀንሐልካ እዩ። ካብኡ ኢንተርሚዲየት ፊቸርስ እና ኣድቫንስ ፊቸርስ ዝብላ ነገራት ግን ሕዚ ነስተኻኽለን እየን ዝኾና። ኢንተርሚዲየት ፊቸር ባዕልና ነስተኻኽሎ ሴቲንግ እዩ። ኣድቫንስድ ፊቸር ዝብል ድማ ቀፃሊ ንሕና ን2 ወርሒ ዝኣክል ኮንሲስተንት ብዝኾነ ኣገባብ ምስቶም ፎሎወራትና ኢንተራክት እናገበርና፣ ቪድዮ ኣፕሎድ እናገበርና፣ ኮመንት እንትህቡና ሪፕላይ እናገበርና፣ ናይ ካልኦት ቪድዮታት እውን እናረኣና እንትንፀንሕ ተለና ባዕሉ ኢነብል ዝገብረልና ወይ ድማ ኤሊጂብል ዝገብረልና ሴቲንግ እዩ ኣድቫንስድ ፊቸር። ኢንተርሚዲየት ፊቸር ግን ፎን ናምበር ቨሪፋይ ብምግባር ኢነብል ትገብሮ ሴቲንግ እዩ ማለት እዩ ኢንተርሚዲየት ፊቸር። ኣብዚ እዘን ፊቸራት እዚአን ኢነብል ተዘይኮይኑ ግን ዋላ ሚልዮን ሳብስክራይበር እና ሚልዮን ዎች ሃወር ይሃለወና ዩቱብ ሞኔታይዝ ክገብረና ኣይኽእልን ማለት እዩ። ስለዚ እዚ ከመይ ጌርና ከም ነስተኻኽል ክንርኢ ኢና ማለት እዩ። እታ ቀዳመይቲ ስታንዳርድ ፊቸርስ እያ ትብል፣ ተስተኻኺላ ኣላ፣ ባዕሉ ኢነብል ኮይነ ኣሎ ማለት እዩ። እታ ካልኣይቲ ግን ኢንተርሚዲየት ፊቸርስ ትብል፣ ንሳ እውን ክነስተኻኽላ ኣለና ማለት እዩ። ከመይ ጌርና ነስተኻኽላ ክንሪኦ። ሕዚ ስልኪ ቁፅርና እያ ትደሊ። ቁፅርና ጌርና ቨሪፋይ ምስ ገበርና ንረኽቦ ጥቕምታት እንታይ እንታይ እዩ ይብል ኣሎ። ልዕሊ 15 ደቂቃ ቪድዮ ኣፕሎድ ክትገብር ትኽእል ኢኻ። እዚኣ እንድሕር ኢነብል ዘይጌርካያ ልዕሊ 15 ደቂቃ ዝኾነ ቪድዮ ኣፕሎድ ክትገብር ኣይፍቀደካን። ካልኣይ ከስተም ተምነይል ተእቱ እውን ይፈቕደልካ ማለት እዩ። ተምነይል ማለት ናይ ቪድዮታትካ ፖስተር ማለት እዩ። ስለዚ ቪድዮታትካ ብዙሕ ቪው ንክረክብ ድማ ብጣዕሚ ወሳኒ ዝኾነ ነገር ስለ ዝኾነ ናይ ባዕልኻ ተምነይል ኣዳሊኻ ንክተእትወሉ ዝፈቕደልካ እንድሕር እዚኣ ኢነብል ጌርካ ኢኻ ይብል ኣሎ። ሳልሰይቲ ድማ ላይቭ ስትሪም ክትኣቱ እንድሕር ደሊኻ እውን እዚኣ እንድሕር ቨሪፋይ ዘይኮይና ላይቭ ስትሪሚንግ እውን ኣቲኻ ቪድዮ ክትሰርሕ ኣይትኽእልን ኢኻ ማለት እዩ። ስለዚ ሕዚ ንሳ ኢነብል ክንገብር ኢና ማለት እዩ። ንሳ ኢነብል ንምግባር ቨሪፋይ ፎን ናምበር ትብል እኒኣ፣ እዚኣ ክሊክ ንገብር። ካብኡ ሰሌክት ዩር ካንትሪ ክብለና እዩ፣ ሃገር ንመርፅ። ካብኡ ስልኪ ቁፅርና እውን ነእቱ ማለት እዩ። ብቴክስት እና ብኮል ቨሪፊኬሽን ኮድ ክትቅበል ትኽእል ኢኻ፣ ብዝደለኻዮ መሪፅካ ማለት እዩ። ኣነ ቴክስት ክብሎ እየ፣ ካብኡ ዘለኽዋ ሃገርና እታ ስልኪ ቁፅሪ ኣእትየ ጌት ኮድ ይብላ ማለት እዩ። ቨሪፊኬሽን ኮድ ተላኢኹለይ ኣሎ፣ ንሳ ኣእትየ ሳብሚት ክብላ እየ ማለት እዩ። ካብኡ ፎን ናምበር ቨሪፋይድ ኢላትና ኣላ። ስለዚ እተን ሕዚ ንገልፀን ዝነበርና ሰለስተ ነጥብታት ክንረክብ ንኽእል ኢና ማለት እዩ። ኣብ ዩቱብ ልዕሊ 15 ደቂቃ ቪድዮ ኣፕሎድ ምግባር፣ ከስተም ተምነይል ምድላውና ላይቭ ስትሪም ኣቲኻ ቪድዮ ምስራሕ ትኽእል ኢኻ ሕዚ ማለት እዩ። እታ ሳልሰይቲ ኣድቫንስድ ፊቸርስ። ኣድቫንስድ ፊቸርስ ትብል ከመይ ኢነብል ንገብራ ኢለኩም፣ ያው ን2 ወርሒ ዝኣክል ኮንሲስተንት ብዝኾነ ኣገባብ ቻነል ሂስትሪኻ ቢልድ ምግባር ማለት እዩ። ቻነል ሂስትሪኻ ቢልድ ምግባር ማለት ኮንሲስተንት ብዝኾነ ወይ ድማ ቀፃልነት ብዘለዎ ቪድዮ ኣፕሎድ ምግባር፣ ምስ ፎሎወራትካ ኢንተራክት ምግባር፣ ኮሜንት ኣቲኻ ሪፕላይ ምፅሓፍ ዝብሉ ነገራት ክትገብር ከለኻ ባዕሉ ኢነብል ዝገብረልካ ሴቲንግ እዩ። ሳልሰይቲ ሴቲንግ እዚኣ ሕዚ ድሕሪ 2023 ዝተወሰኸት ፊቸር እያ። ቅድሚ ሕዚ እተን ክልተ ፊቸራት ጥራሕ እዩ ነይርዎ ዩቱብ ማለት እዩ። ግን እዛ ሴቲንግ እዚኣ እውን ተዘየስተኻኺልካ ሞኔታይዜሽን ኤሊጂብል ወይ ድማ ብቑዕ ክትከውን ኣይትኽእልን ኢኻ ማለት እዩ። እዚኣ ኢነብል ብምዃና እትረኽቦ ጥቕምታት ድማ እንታይ እንታይ ምዃኖም ክንርኢ ማለት እዩ። ሓደ እንታይ ይብል ኣሎ? ኣፒሊንግ ኮንተንት ID ክሌምስ ዝብል እኒኦ። እንታይ ማለት እዩ? ናይ ባዕልኻ ቪድዮ ኣፕሎድ ዝገበርካዮ ካሊእ ሰብ እንደገና ዳውንሎድ ገይሩ ኣፕሎድ ክገብሮ ተይሉ ናብ ዩቱብ፣ እዚኣ ናተይ እያ ኢልካ ብኮፒራይት ክትሓቶ እንድሕር ኮይንካ እዛ ሴቲንግ እዚኣ እንድሕር ኣስተኻኺልካያ ኢኻ ይብል። ካልኣይቲ ነጥቢ ክሪኤት ሞር ላይቭ ስትሪምስ ዴይሊ ዝብል። እዘን ክልተ ፊቸራት ኢነብል ብምግባርና ላይቭ ስትሪም ክንኣቱ ንኽእል ኢና ኢልና ነርና፣ ግን ኣብ መዓልቲ ሓንቲ ግዜ ኢና ላይቭ ስትሪም ክንኣቱ ንኽእል ማለት እዩ። እዚኣ እንድሕር ኢነብል ጌርና ግን ብዙሕ ግዜ እንድሕር ላይቭ ክንኣቱ ደሊና ክንኣቱ ንኽእል ኢና። ሳልሰይቲ ኣፕሎድ ሞር ቪዲዮስ ዴይሊ ዝብል፣ እዚኣ እውን ተመሳሳሊ እያ። ኣብ መዓልቲ እዚኣ ኢነብል ተዘይጌርና ሓንቲ ቪድዮ ጥራሕ ኢና ኣፕሎድ ክንገብር ንኽእል። እዚኣ እንድሕር ኢነብል ጌርናያ ግን ብዙሕ ቪድዮ መዓልቲ እዩ ኣፕሎድ ክንገብር ንኽእል ኢና። ክሪኤት ሞር ሾርትስ ዴይሊ ዝብል እውን ተመሳሳሊ፣ ብዙሓት ሾርት ቪድዮታት ኣፕሎድ ምግባር ይጠቕመና። ኢምቤድ ላይቭ ስትሪምስ ዝብል ኣሎ፣ ናይ ካልኦት ላይቭ ስትሪማት ናብ ናይ ሊንክ ክንገብሮ። ካብኡ ብምቕፃል እውን ኤክስተርናል ሊንክስ ኢን ቪዲዮ ዲስክሪፕሽን ዝብል ኣሎ፣ ናይ ካልኦት ሊንክታት ኣብ ናይና ናይ ቪዲዮ ዲስክሪፕሽን ክነቕምጥ ተኾይንና እዚኣ ኢነብል ተገይርና ኢና፣ ተዘይኮይኑ ኣይፍቀደና። ካሊእ ብተወሳኺ ድማ ኤሊጂብል ቱ ኣፕላይ ፎር ሞኔታይዜሽን። ሞኔታይዜሽን። እታ ወሳኒት ነገር eligible to apply for monetization ዝብል እኒአ። እዚኣ እንተዘይጌርና ንሞኔታይዜሽን ኤሊጂብል ክንከውን ኣይንኽእልን ማለት እዩ። ሚልዮን ሳብስክራይበር እና ሚልዮን ዎች ሃወር ዋላ ይሃለወና፣ እዛ ሴቲንግ እዚኣ እንድሕር ዘየስተኻኺልናያ ግን ምንም ዓይነት ናይ ሞኔታይዜሽን ፍቓድ ኣይወሃበናን ማለት እዩ። ስለዚ እዚኣ እታ ብጣዕሚ ወሰንቲ ዝኾና ስቴፓት እየን፣ እዚኣተን ክንስተኻኸል ክእል ኣለና ማለት እዩ። ስለዚ ሎማዓንቲ እተን ወሰንቲ ዝበልክወን ነጥብታት እዚኣተን ይመስላ ነይረን። ኣብ ቀፃሊ ድማ ከመይ ጌርና እቶም ተወሰኽቲ ዘኒሆ ሴቲንጋት ነስተኻኽሎም። ንሳቶም ንሞኔታይዜሽን ወሰንቲ ነገራት ኣይኮኑን፣ ግን ቪድዮታትካ ቫይራል ንክወፅእ ወይ ድማ ቻነልካ ብዙሕ ሳብስክራይብ እና ቪው ንክረክብ ግን ወሰንቲ ዝኾኑ ኣፕሎድ ኣገባብራና ናይ ዝተወሰኑ ሴቲንጋት ምስትኽኻል ክህሉ እዮም። ንሳቶም ከዓ ኣብ ቀፃሊ ክንሪኦም ኢና። ሎማዓንቲ ግን ስለ ዘዳመፅኩምኒ የቐንየለይ። ሰናይ ግዜ።